ሶሪ፣ ሓንቲ ቪድዮ ሪኤ ሕጂ ካብ እስራኤል፣ ኤርትራ ቀጢሎም እዮም፣ ገለ መለ፣ ገለ መለ፣ ኡይ ይብሉ ኣለዉ፣ ኤርትራውያን ምሳና ኮንኩም ኡይ ገለ ይብሉ ኣለዉ። ብጣዕሚ ሕማቕ ተሰሚዕኒ እየ መፅየ። ላይፍ እኮ ክኣቱ ግበአነኒ ነይሩ፣ ቢካዝ ምሸት ስለ ዝኾነ። ብጣዕሚ ደሕዝን ኩነታት እዩ ኮይኑ። እዝን ወድዝን ከይመጽእ ከኣ ግደፉ፣ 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 ግደፉ ትበሃሉ ነይርኩም። ምስ ኣሕዋትኩም ሓቢርኩም ሰላም ከይትገብሩ፣ ሓፍትኹም ክተጓይዩ፣ ንሄለን መለስ እንታይ ጌርኩማ? ነንሕድሕድኩም እንታይ ወርደኩም ኣሎ? እዚ ንኸይወርደኩም ሓደ ክትኮኑ ኣለኩም። ሓደ ንኸይትኾኑ ተቃወምቲ ኢና ዶ ተበልቲ ኢና ትገብርዎ ንዘይብልኩም፣ ንዘይብልኩም ከምዚ ወዲቕኩም ነብስኹም ሊፍት ክትገብሩ ንዘይትኽእሉ፣ ነብስኹም ሊፍት ክትገብሩ ዘይትኽእሉ ኣብ ዓዲ ማትኩም፣ ኣብ ዓዲ ማታትኩም ከም ልክዕ ከም ኣብ ገዛኹም ዘለኹም ኮይንኩም ትፍክሩ፣ ትዕንድሩ፣ ኣሕዋትኩም ተባሳጭዉ። ጸኒሑ ከኣ ንዓኻትኩም ከኣ ከምዚ ገይሮም የውድቑኹም። ወረጋና ካልእ ክመጸኩም እዩ። ኤምባሲኹም ከይጣበቐልኩም፣ መንግስትኹም፣ ህዝቢ፣ መንግስትኹም ከይጣበቐልኩም፣ ካብ መንግስትኹም ወጻኢ፣ ካብ መንግስትኹም ተላኣኸ ደረፍቲ ምቕጥቃጥን ምህራምን ስብእነት ተቖጺሩለይ ኣብ ከማን ሕማቕ ኣጋጢሙኩም ኡይ ክንብል ምሳኹም ድሕር ኮይና፣ ኡይ ክንብል ኮልና ኡይ በሉ ምሳና። ዓድኹም፣ ዓድኹም ኣሕሊፍኩም ኣይትሃቡ። ዓድፍኩም ኣሕሊፍኩም ኣይትሃቡ። ወዲ ሱዳን ዝበሃል ሃሪሞሞ ኣብ ጽርግያ ኮይኑ ወዲቑ፣ ሓንቲ ጓል ሕጂ ቪድዮ ሰዲዳ። ሕጂ ክሪኦ ጸኒሐ። ብጣዕሚ ሕማቕ ተሰሚዕኒ። You know፣ ሕማቕ ተሰሚዕኒ፣ ሓዚነ፣ ወዲ ዓደይ ሓወይ ስለ ዝኾነ። ግን ሓንቲ ነገር ካብዚ እንታይ ትመሃሩ? መን ከእውየልኩም ደሊኹም? ትማሊ ንግሆ ተባርሮም ነበርኩም ኣሕዋትኩም፣ ጓይልኦም ትብትንሎም ነበርኩም፣ ክጎየልኩም መሲልኩም? እቲ ኤምባሲ ክጎየልኩም መሲልኩም? መንግስቲ ኤርትራ ጣበቐልኩም መሲልኩም? የለን። ናትና ኣይኮነን ኢልኩም ተብሉ ኣለኹም። ሕማቕ ኮይንኩም ዘእውየልኩም ሰብ እውን የለን። በጃኹም፣ በጃኹም፣ ኣብ ስደት እንድሕር ሃሊኹም ተፋቐሩ፣ ተሓባሓቡ፣ ተኸባኸቡ። ብዓደይ ዓድኻ፣ ኣውራጃ ኣውራጃኻ እንዳተፈላለኹም ትቕይርዎ መንግስትን የለን። ትቕይርዎ ወላ ሓንቲ ስረኹም ከማን ክትቅይሩ ኣይትኽእሉን ኢኹም። ምኽንያቱ ኣብ ናይ ቅድም ደንቆሮ ኣተሓሳስባ፣ ናይ ቀደም ኣብ 21 ሰንቸሪ እንከለኹም ናይ ቀደም ኣተሓሳስባ እንዳሓሰብኩም ብዓደይ ዓድኻ፣ ብወገነይ ወገንካ፣ ብከምዚ ብዓሌት፣ ብገለ ኣግዓዛውያን ግዕዛውያን ገለ ገለ እንዳበልኩም ዘይከውን ኣብ 21 ሰንቸሪ ደየንብረኩም፣ ኣክንዲ ብቴክኖሎጂን ገለን ትመሓደሩን ትመሃሩን ትመራመሩን ከመይ ይሓልፈልኩም ትጽዕሩን ምስ ኣሕዋትኩም ጸረ መንግስቲ እንታይ ትገብሩ? ካባኹም መጺኡ ነታ ሃገር ዝድግፋ እውን የለን። ንስኻትኩም ደጊፍኩም ኣብታ ሃገር ዘለኹም ንሃገር ዝድግፋ እውን የለን። ግን ከምዚ ክወርደኩም ከሎ ኤርትራውያን ስለ ዝኾንኩም ንሓምም፣ ንሓምም፣ ኣክንዳኹም ንሓምም፣ ሕር ንብል፣ ሕር ንብል ዶ ትፈልጡ? ኤርትራዊ ኮሪዑ ኣብ ስዑድያ ይኹን ኣብ ዓዲ ዓረብ ይኹን ኮሪዑ ብኩሩዕ እዩ ዝፍለጥ። ምሽ ከም ኢትዮጵያውያን ካብ ፖላሲ ከጽድፍዎም፣ ክሓርድዎም፣ ክሰግዎም፣ ክጥርዝዎም ኮሪዑ፣ ዋላ ኣብ ኣሜሪካ ከማን ኮሪዑ። ኤርትራዊ ተባሂሉ እዩ ኣብ ኩላ ሃገራት ኤውሮጳን ኣሜሪካን ኤርትራዊ እንዳበለ እዩ፣ ዋላ ትግራዋይ ይኹን ሶማላዊ ይኹን ዋላ ሱዳናዊ ወረቐቱ ዝሕዝ። ምኽንያቱ ኤርትራዊ ወርቂ ስለ ዝኾነ። ኣብ እስራኤል ዘለኹም ኤርትራውያን ግን ነቲ ኤርትራውነትኩም ኣሕሲርኩሞ። ኣሕሲርኩሞስ ቅድሚ ሕጂ መይትኩም፣ ሕጂ ወዲቕኩም ኣለኹም፣ ክትሞቱ ኢኹም ከዓ ቀጻሊ። ምኽንያቱ ሕሱር ዝኾነ ናብራ ንኽትነብሩ ትገብርዋ ዘለኹም ነብስኹም ባዕልኹም ኢኹም። ቶለርነት ትበሃል ሓድነት ንዝህልወካ፣ ኤርትራውነትኩም ረሲዕኩም፣ መንግስትኹም ኣቆናጺብኩም፣ ንሳቶም ዝፈትውኩም መሲልኩም። እስራኤል ምስ ኤርትራ ከምዚ እዮም ክትፈልጡ። ከምዚ፣ ከምዚ። ንዑ ውዲቖሞ መንግስቲ ኤርትራ ክጣበቐልኩም መሲልኩም? ንሕና ኢና ንጣበቐልኩም። መንግስቲ ኤርትራ ደኣ እሞ ኣይንደልየካ ኢና ትብሉ ኣለኹም። ሓደ ሰብ ወዲቑ ግን ክንደይ ሰብ ይስምዖ ኣሎ ሕጂ? ክንደይ ሰብ ኤርትራዊ ሓዝን ኣሎ? ንስኻትኩም ግን ኣብ ክንዲ ትጉይሉ ናይ ተጋሩ ክመጹ ትስዕስዑ፣ ምስ ተጋሩ ኮንኩም ትስዕስዑ፣ ምስ ኣምሓራ ኮይንኩም ትስዕስዑ፣ ምስ ቀተልትኹም ጡብ ኣጥባትኩም ዝቆርጹ ዝነበሩ፣ ገዛውትኩም ደቃጽሉ ዝነበሩ፣ ትማል ትማል ደርጊን ገለን ደጓይኹም ዝነበሩ፣ ምስኦም ኮይንኩም ምስ ኣግዓዛውያን ግዕዛውያን እንዳበልኩም ደይከውን ስቕ ኢልካ ለዛይ ነፋጥ ዝኾነ ሓሳብ ሓንጎልኩም ሳዕሪ ዝመልአ ኣብኡ ኮይንኩም ሕጂ ኡይ በሉና ተገፊዕና ገለ ትብሉ። ጉዙኣት እንታይ እዮም ዝበሃል እዮም? ተዓሲቦም ዝሰርሑ እዮም እስራኤላውያን። ንዓኻትኩም ኣይኮነን ንዓረብ የጥፍእዎም ኣለዉ። ስለዚ ሓንቲ ነገር ክትገብሩዋ ዘለኹም ግን፣ ሓንቲ ነገር ክትገብሩዋ ዘለኩም ምስ መንግስትኹምን ህዝብኹምን ሓደ ኩኑ። ተቃወምቲ ኢና፣ ተቃወምቲ ኢና፣ ደለይቲ ፍትሒ ኢና፣ ገለ፣ ገለ፣ ገለ። ትፈትሕዎ የብልኩም፣ ትቃወምዎ የብልኩም። ተቃዊምኩም ከማነይ ፈስ ጡና 4 ዓመት ንህላ ኣነ ካብዚ ሪኦት ምሳኹም ኣትየ ካብ ዝወፀ ገለ መለ ናቲንግ ክትቅይርዎ ትኽእሉ። ከብድኻ ከም ገለ ገብረካ፣ ከም ግድኻስ ከም ገለ ገብረካ ከምዚ ክትርኢ ከለኻ። ስፔሻሊ ኣነ ልክዕ ሓወይ ከም ወደደይ ኤርትራዊ እንድሕር ተተንኪፉ ሰሚዐ ነብሰይ ብምሉእ እዩ ደንቀጥቅጥ። I wish I was there። ኣጥፊእኻዮ ምጥፋእ እዩ ዝመጸኒ። ንስኻትኩም ግን ተመሊስኩም ንኣሕዋትኩም ተጓይዩን ደረፍቲ ትሃርሙን ጀጋኑ ተጋደልቲ ናጽነት ደምጽእኹም። ትብሎም ኣይነበርኩም። ተመሊስኩም ትስዕስዑ፣ ተመሊስኩም ስጋ ዓብዚስኩም ተብል ትስዕስዑ፣ ትሰኽሩ፣ ትሰትዩ፣ ትቕጥቀጡ፣ ንተቃጠቐጥቁ ንኣሕዋትኩም ምስ ጸላእትኩም ትዕንድሩ ብኡ፣ ንቲኦም ክተሐጉሱ ገጽ ርአ ትገብሩ። ትብል ክነግረካ እንዶ፣ ሕማቕ ኣለኹም ኣብ እስራኤል ዘለኹም ኤርትራውያን። ሶሪ ኢልኩም ምስ መንግስትኹም ዋላ ሓንቲ ሶሪ ከማን ትረፍኩሞ፣ እቲ ትገብርዎ ዘለኹም ኣየርብሐኩምን እዩ። ሰብ ዓጋመ ኢኻ ድኹም ቆንዳፍ። ናትና ሓሳዳት ንስኻትኩም መቓብርና ክትፍሕሩ ዘይሓፈርኩም ዶ ግዳይ ንስኻትኩም ሓለይትና ክትመስሉ፣ ከም ካብ ጅቦኦም ዝኸፈሉልካ ኣብ ዓድና ትመጽእ ኣለኹም፣ ጽቡቕ ክገብረልኩም ኣለና ገለ መለ። ኣብ ትሕቲ ጉድጓድ እዩ ዝሰፍር። ካብ ሃይለ ስላሴ ጀሚርካ። ንስኻትኩም ከዓ ንዓኣቶም ክተሐጉሱ ምስ ተጋሩ ኣግዓዛውያን ግዕዛውያን ኪዱ ትቕይርዎ ሓንቲ የለን። ማፊ ክንድዚ ዝቕይርዎ የለን ንስኻትኩም። ፋክ ዓጋመ፣ ዓጋመ፣ ዓጋመ ኣይትበል፣ ኣይትበለን። በዓል ኣዲኦም ፈልጡ ዋላ ሄል እተው። ደይና፣ ናተይ ኣይኮነን፣ ናተይ ዘርኢ ከማን ኣይኮነን። ይጥፍኡ ከማን። ዋላ ብሓንቲ መዓልቲ ባርኖስ፣ ከምዚ ባርኖስ ባልዕ፣ ዋላ ኣሲድ ተወዲኡ ይጥፍኡ። ንዓይ ግድሸኒ ንዓይ። ሰላም ዝበሃል የድልየና፣ ንዘም 1000 ዓመት ኣየድልየናን እዮም። ብፍጽም። ኣየድልየናን። ከም ትምርዐዎም፣ መዋስብቲ ኢና ትብሉ፣ ኪዱ ምስኦም። ናሽናሊቲኩም ቀይሩ። ኣይተድልዩናን ኢኹም ከምኡ። ጀነሬሽን ናትና ንቕይሮ ኢና ዘለና። ታሴራና ቀይር ኣሎ ብሓድሽ። ገንዘብና ማዕረ ዓለማት እዩ ዘሎ። ኢኮኖሚና ሓፍ ኢሉ እዩ። መንግስትና ብርኩ የጽንዓልና፣ ዓንዲ ሕቖ የደልድለልና፣ ከም ዘለዎ ማዕረ ሕጊ ንኹሉ። ተረዲእኻኒ? ኮራፕት ኣይኮነን መንግስትና። እንታይ እዩ እንድዒ፣ ሓደ ጠበቕ ሰራቒ ኣግዓዛን ኢሉ ዝመጸኩም ተስፋጽዮን፣ ብኹሉ ምሉ ክሪሚናል፣ ኣብ ወጻኢ ክሪሚናል፣ ኣብ ዓዱ ሰራቒ፣ ኣብ ወጻኢ ሰራቒ፣ ንሱ መጺልካ ኣኼባ ገለመለ። ከማን ኢኹም ንስኹም? እንታይ ኢኹም ክትገብሩ? እንታይ ኢኹም ክትገብሩ? ሓቂ እኮ ማዕጽድ ጌርካ ከምዚ ምሸላ ክሳዱ ትቆርጾ፣ ክሳዱ ቁረጸኒ መጸኒ። ጸላእተይ ኣይኮነን ስኒ። ንወዲ ዓደይ ጽንጽ ዓይኒ ደርፈረለይ ዋላ ጻዕዳ ኩን። ስዕስዕለይ ምስ ተጋሩ ኮንኩም ትስዕስዑ፣ ምስ ኣምሓራ ኮይንኩም ትስዕስዑ፣ ምስ ቀተልትኹም ጡብ ኣቑራጽ ኣጥባትኩም ዝቆርጹ ዝነበሩ፣ ገዛውትኩም ደቃጽሉ ዝነበሩ፣ ትማል ትማል ደርጊን ገለን ደጓይኹም ዝነበሩ፣ ምስኦም ኮይንኩም ምስ ኣግዓዛውያን ጋዕዛውያን እንዳበልኩም ዶ ይከውን? ስቕ ኢልካ ለዛይ ነፋጥ ዝኾነ ሓሳብ ሓንጎልኩም ሳዕሪ ዝመልአ ኣብኡ ኮይንኩም ሕጂ ኡይ በሉና ተገፊዕና ገለ ትብሉ። ጉዙኣት እንታይ እዩ ዝበሃል እዮም። ተዓሲቦም ዝሰርሑ እዮም እስራኤላውያን። ንዓኻትኩም ኣይኮነን ንዓረብ የጥፍእዎም ኣለዉ። ስለዚ ሓንቲ ነገር ክትገብሩዋ ዘለኹም ግን፣ ሓንቲ ነገር ክትገብሩዋ ዘለኩም ምስ መንግስትኹምን ህዝብኹምን ሓደ ኩኑ። ተቃወምቲ ኢና፣ ተቃወምቲ ኢና፣ ደለይቲ ፍትሒ ኢና፣ ገለ፣ ገለ፣ ገለ። ትፈትሕዎ የብልኩም፣ ትቃወምዎ የብልኩም። ተቃዊምኩም ከማነይ ፈስ ጡና 4 ዓመት ንህላ ኣነ ካብዚ ርእዮት ምሳኹም ኣትየ ካብ ዝወፀ ገለ መለ ናቲንግ ክትቅይርዎ ትኽእሉ። ከብድኻ ከም ገለ ገብረካ፣ ከም ግድኻስ ከም ገለ ገብረካ ከምዚ ክትርኢ ከለኻ። ስፔሻሊ ኣነ ልክዕ ሓወይ ከም ወደደይ ኤርትራዊ እንድሕር ተተንኪፉ ሰሚዐ ነብሰይ ብምሉእ እዩ ደንቀጥቅጥ። I wish I was there። ኣጥፊእኻዮ ምጥፋእ እዩ ድመጸኒ። ንስኻትኩም ግን ተመሊስኩም ንኣሕዋትኩም ተጓይዩን ደረፍቲ ትሃርሙን ጀጋኑ ተጋደልቲ ናጽነት ደምጽእኹም። ትብሎም ኣይነበርኩም። ተመሊስኩም ትስዕስዑ፣ ተመሊስኩም ስጋዕ ኣብዚስኩም ተብል ትስዕስዑ፣ ትሰኽሩ፣ ትሰትዩ፣ ትቕጥቀጡ፣ ንተቃጠቐጥቁ ንኣሕዋትኩም ምስ ጸላእትኩም ትዕንድሩ ብኡ፣ ንቲኦም ክተሐጉሱ ገጽ ሓንቲ ቪድዮ ሪኤ ሕጂ ካብ እስራኤል ንኤርትራ ቀጥቂጦም እዮም፣ ገለ መለ፣ ገለ መለ፣ ኡይ ይብሉ ኣለዉ። ኤርትራውያን ምሳና ኮንኩም ኡይ ገለ ይብሉ ኣለዉ። ብጣዕሚ ሕማቕ ተሰሚዕኒ እየ መፅየ። ላይፍ እኮ ክኣቱ ይግበአንን ነይሩ፣ ቢካዝ ምሸት ስለ ዝኾነ። ብጣዕሚ ደሕዝን ኩነታት እዩ ኮይኑ። እዝን ወድዝን ከይመጽእ ከኣ ግደፉ፣ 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 ግደፉ ትበሃሉ ነይርኩም። ምስ ኣሕዋትኩም ሓቢርኩም ሰላም ከይትገብሩ፣ ሓብትኹም ክተጓይዩ፣ ንሄለን መለስ እንታይ ጌርኩማ? ንንሕድሕድኩም እንታይ ወርደኩም ኣሎ? እዚ ንኸይወርደኩም ሓደ ክትኮኑ ኣለኩም። ሓደ ንኸይትኾኑ ተቃወምቲ ኢና ዶ ተበልቲ ኢና ትገብርዎ ንዘይብልኩም፣ ንዘይብልኩም ከምዚ ወዲቕኩም ነብስኹም ሊፍት ክትገብሩ ንዘይትኽእሉ፣ ነብስኹም ሊፍት ክትገብሩ ዘይትኽእሉ ኣብ ዓዲ ማትኩም፣ ኣብ ዓዲ ማታትኩም ከም ልክዕ ካብ ኣብ ገዛኹም ዘለኹም ኮይንኩም ትፍክሩ፣ ትዕንድሩ፣ ኣሕዋትኩም ተባሳጭዉ። ጸኒሑ ከኣ ንዓኻትኩም ከኣ ከምዚ ገይሮም የውድቑኹም። ወረ ጋና ካልእ ክመጸኩም እዩ። ኤምባሲኹም ከይጣበቐልኩም፣ መንግስትኹም፣ ህዝቢ፣ መንግስትኹም ከይጣበቐልኩም፣ ካብ መንግስትኹም ወጻኢ ካብ መንግስትኹም ተለኣኸ ደረፍቲ ምቕጥቃጥን ምህራምን ስብእነት ተቖጺሩለይ ኣብ ከማን ሕማቕ ኣጋጢሙኩም ኡይ ክንብል ምሳኹም ድሕር ኮይና፣ ኡይ ክንብል ኮልና ኡይ በሉ ምሳና። ዓድኹም፣ ዓድኹም ኣሕሊፍኩም ኣይትሃቡ። ዓድፍኩም ኣሕሊፍኩም ኣይትሃቡ። ወዲ ሱዳን ዝበሃል ሃሪሞም ኣብ ጽርግያ ኮይኑ ወዲቑ፣ ሓንቲ ጓል ሕጂ ቪድዮ ሰዲዳ። ሕጂ ክሪኦ ጸኒሐ። ብጣዕሚ ሕማቕ ተሰሚዕኒ። You know፣ ሕማቕ ተሰሚዕኒ፣ ሓዚነ፣ ወዲ ዓደይ ሓወይ ስለ ዝኾነ። ግን ሓንቲ ነገር ካብዚ እንታይ ትመሃሩ? መን ከእውየልኩም ደሊኹም? ትማል ንግሆ ተባርሮም ነበርኩም ኣሕዋትኩም፣ ጓይልኦም ትብትንሎም ነበርኩም፣ ክጎየልኩም መሲልኩም? እቲ ኤምባሲ ክጎየልኩም መሲልኩም? መንግስቲ ኤርትራ ጣበቐልኩም መሲልኩም? የለን። ናትና ኣይኮነን ኢልኩም ተብሉ ኣለኹም። ሕማቕ ኮይንኩም ዘእውየልኩም ሰብ እውን የለን። በጃኹም፣ በጃኹም፣ ኣብ ስደት እንድሕር ሃሊኹም ተፋቐሩ፣ ተሓባሓቡ፣ ተኸባኸቡ። ብዓደይ ዓድኻ፣ ኣውራጃ ኣውራጃኻ እንዳተፈላለኹም ትቕይርዎ መንግስትን የለን። ትቕይርዎ ወላ ሓንቲ ስረኹም ከማን ክትቅይሩ ኣይትኽእሉን ኢኹም። ምኽንያቱ ኣብ ናይ ቅድም ደንቆሮ ኣተሓሳስባ፣ ናይ ቀደም ኣብ 21 ሰንቸሪ እንከለኹም ናይ ቀደም ኣተሓሳስባ እንዳሓሰብኩም ብዓደይ ዓድኻ፣ ብወገነይ ወገንካ፣ ብኸምዚ ብዓሌት፣ ብገለ ኣግዓዛውያን ግዕዛውያን ገለ ገለ እንዳበልኩም ዘይከውን ኣብ 21 ሰንቸሪ ደየንብረኩም፣ ኣክንዲ ብቴክኖሎጂን ገለን ትመሓደሩን ትመሃሩን ትመራመሩን ከመይ ይሓልፈልኩም ትጽዕሩን ምስ ኣሕዋትኩም ጸረ መንግስቲ እንታይ ትገብሩ? ካባኹም መጺኡ ነታ ሃገር ዝድግፋ እውን የለን። ንስኻትኩም ደጊፍኩም ኣብታ ሃገር ዘለኹም ንሃገር ዝድግፋ እውን የለን። ግን ከምዚ ክወርደኩም ከሎ ኤርትራውያን ስለ ዝኾንኩም ንሓምም። ንሓምም። ኣክንዳኹም ንሓምም። ሕር ንብል። ሕር ንብል ዶ ትፈልጡ? ኤርትራዊ ኮሪዑ ኣብ ስዑድያ ይኹን ኣብ ዓዲ ዓረብ ይኹን ኮሪዑ ብኩሩዕ እዩ ዝፍለጥ። ምሽ ከም ኢትዮጵያውያን ካብ ፖላሲ ከጽድፍዎም፣ ክሓርድዎም፣ ክሰግዎም፣ ክጥርዝዎም ኮሪዑ። ዋላ ኣብ ኣሜሪካ ከማን ኮሪዑ። ኤርትራዊ ተባሂሉ እዩ ኣብ ኩላ ሃገራት ኤውሮጳን ኣሜሪካን ኤርትራዊ እንዳበለ እዩ ዋላ ትግራዋይ ይኹን ሶማላዊ ይኹን ዋላ ሱዳናዊ ወረቐቱ ድሕዝ። ምኽንያቱ ኤርትራዊ ወርቂ ስለ ዝኾነ። ኣብ እስራኤል ዘለኹም ኤርትራውያን ግን ነቲ ኤርትራውነትኩም ኣሕሲርኩሞ። ኣሕሲርኩሞስ ቅድሚ ሕጂ መይትኩም፣ ሕጂ ወዲቕኩም ኣለኹም፣ ክትሞቱ ኢኹም ከዓ ቀጻሊ። ምኽንያቱ ሕሱር ዝኾነ ናብራ ንኽትነብሩ ትገብርዋ ዘለኹም ነብስኹም ባዕልኹም ኢኹም። ቶለርነት ዝበሃል ሓድነት ንዝህልወካ፣ ኤርትራውነትኩም ረሲዕኩም፣ መንግስትኹም ኣቆናጺብኩም፣ ንሳቶም ዝፈትውኩም መሲልኩም። እስራኤል ምስ ኤርትራ ከምዚ እዮም ክትፈልጡ። ከምዚ፣ ከምዚ። ንዑ ወዲቖሞ መንግስቲ ኤርትራ ክጣበቐልኩም መሲልኩም? ንሕና ኢና ንጣበቐልኩም። መንግስቲ ኤርትራ ደኣ እሞ ኣይንደልየካን ኢና ትብሉ ኣለኹም። ሓደ ሰብ ወዲቑ ግን ክንደይ ሰብ ይስምዖ ኣሎ ሕጂ? ክንደይ ሰብ ኤርትራዊ ሓዝን ኣሎ? ንስኻትኩም ግን ኣብ ክንዲ ትጉይሉ ናይ ተጋሩ ክመጹ ብኡ ትስርዕ ትገብሩ ትብል። ክነግረካ እንዶ፣ ሕማቕ ኣለኹም ኣብ እስራኤል ዘለኹም ኤርትራውያን። ሶሪ ኢልኩም ምስ መንግስትኹም፣ መንግስትኹም ዋላ ሓንቲ ሶሪ ከማን ትረፍኩሞ፣ እቲ ትገብርዎ ዘለኹም ኣየርብሐኩምን እዩ። ሰብ ዓጋመ ኢኻ ድኹም ቆንዳፍ። ናትና ሓሳዳት ንስኻትኩም መቃብርና ክትፍሕሩ ዘይሓፈርኩም ዶ ግዳይ ንስኻትኩም ሓለይትና ክትመስሉ ከም ካብ ጅቦኦም ዝኸፈሉልካ ኣብ ዓድና ትመጽእ ኣለኹም ጽቡቕ ዝገብረልኩም ኣለና ገለ መለ ኣብ ትሕቲ ጉድጓድ እዩ ዝሰፍር ካብ ሃይለ ስላሴ ጀሚርካ። ንስኻትኩም ከዓ ንዓኣቶም ክተሐጉሱ ምስ ተጋሩ ኣጋዕዛውያን ጋዕዛውያን ኪዱ ትቕይርዎ ሓንቲ የለን። ማፊ ክንድዚ ክንድዚ ዝቕይርዎ የለን ንስኻትኩም። ፋክ ዓጋመ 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 ኣይትበል ኣይትበለን በዓል ኣዲኦም ፈልጡ ዋላ ሄል እተው ደይና ናተይ ኣይኮነን ናተይ ዘርኢ ዘይ ከማን ኣይኮነን ይጥፍኡ ከማን ዋላ ብሓንቲ መዓልቲ ባርኖስ ከምዚ ባርኖስ ባልዕ ዋላ ኣሲድ ተወዲኡ ይጥፍኡ ንዓይ ኣይገድሸንን ንዓይ ሰላም ዝበሃል የድልየና ንምዘብ 1000 ዓመት ኣየድልየናን እዮም ብፍጽም ኣየድልየናን። ከም ትምርዐዎም መዋስብተኛ ትብሉ ኺዱ ምስኦም ናሽናሊቲኩም ቀይሩ ኣይተድልዩናን ኢኹም ከምኡ ጀነሬሽን ናትና ንቕይሮ ኢና ዘለና። ታሴራና ቀይር ኣሎ ብሓድሽ ገንዘብና ማዕረ ዓለማት እዩ ዘሎ ኢኮኖሚና ሓፊሉ እዩ መንግስትና ብርኩ የጽንዓልና ዓንዲ ሕቆ የደልድለልና ከም ዘለዎ ማዕረ ሕጊ ንኹሉ ተረዲእኻኒ ኮራ። ሓንቲ ቪድዮ ሪኢና ካብ እስራኤል ኤርትራ ቀጢጦም እዮም ገለ መለ ገለ መለ ኡይ ይብሉ ኣለዉ ኤርትራውያን ምሳና ኮንኩም ኡይ ገለ ብሉ ኣለዉ ብጣዕሚ ሕማቅ ተሰሚዕኒ እየ መፅየ ላይፍ እኮ ክኣቱ ይግበአንን ነይሩ ቢካዝ ምሸት ስለ ዝኾነ ብጣዕሚ ደሕዝን ኩነታት እዩ ኮይኑ እዝን ወድዝን ከይመፅእ ከዓ ግደፉ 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 ትበሃሉ ነይርኩም ምስ ኣሕዋትኩም ሓቢርኩም ሰላም ከይትገብሩ ሓፍትኹም ክተጓዩ ንሄለን መለስ መንግስትኩም ከይጣበቐልኩም ካብ መንግስትኩም ወፃእ ካብ መንግስትኩም ተለኣኸ ደረፍቲ ምቕጥቃጥን ምህራምን ስብእነት ተቆፂሩላ እያ። ከማን ሕማቕ ኣጋጢምኩም ኡይ ክንብል ምሳኹም ድሕር ኮይና ኡይ ክንብል ኮልና ኡይ በሉ ምሳና ዓድኹም ዓድኹም ኣሕሊፍኩም ኣይትሃቡ ዓድፍኩም ኣሕሊፍኩም ኣይትሃቡ። ወዲ ሱዳን ዝበሃል ሃሪሞሞ ኣብ ጽርግያ ኮይኑ ወዲቑ ሓንቲ ጓል ሕጂ ቪድዮ ሰዲዳ ሕጂ ክሪኦ ጸኒሐ ብጣዕሚ ሕማቕ ተሰሚዕኒ ኢኖ ሕማቕ ተሰሚዕኒ ሓዚነ ወዲ ዓደይ ሓወይ ስለ ዝኾነ ግን እንታይ ጌርኩማ ንንሕድሕድኩም እንታይ ወርደኩም ኣሎ እዚ ንኸይወርደኩም ሓደ ክትኮኑ ኣለኩም ሓደ ንኸይትኾኑ ተቃወምቲ ኢና ዶ ተበልቲ ኢና ትገብርዎ ንዘይብልኩም ንዘይብልኩም ከምዚ ወዲቕኩም ነብስኹም ሊፍት ክትገብሩ ንዘይትኽእሉ ነብስኹም ሊፍት ክትገብሩ ዘይትኽእሉ ኣብ ዓዲ ማትኩም ኣብ ዓዲ ማታትኩም ከም ልክዕ ካብ ኣብ ገዛኹም ዘለኹም ኮይንኩም ትፍክሩ ትዕንድሩ ኣሕዋትኩም ተባሳጭው ጸኒሑ ከዓ ንዓኻትኩም ከዓ ከምዚ ገይሮም የውድቑኹም ወረጋና ካልእ ክመጸኩም እዩ ኤምባሲኹም ከይጣበቐልኩም መንግስትኹም ህዝቢ ግን ሓንቲ ነገር ካብዚ እንታይ ትመሃሩ መን ከኡ የልኩም ደሊኹም ትማሊ ንኮ ተባርሮም ነበርኩም ኣሕዋትኩም ጓይሎም ትብትኑ ነበርኩም ክጎየልኩም መሲልኩም እቲ ኤምባሲ ክጎየልኩም መሲልኩም መንግስቲ ኤርትራ ጣበቐልኩም መሲልኩም የለን ናትና ኣይኮነን ኢልኩም ተብሉ ኣለኹም ሕማቕ ኮይንኩም ዘእውየልኩም ሰብ እውን የለን። በጃኹም በጃኹም ኣብ ስደት እንድሕር ሃሊኹም ተፋቐሩ ተሓባሓቡ ተኸባኸቡ ብዓደይ ዓድኻ ኣውራጃ ኣውራጃኻ እናተፈላለኹም ትቕይርዎ መንግስትን የለን ትቕይርዎ ወላ ሓንቲ ስረኹም ከማን ክትቅይሩ ትኽእሉን ኢኹም።